بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኣባና ኣብ ስዊድን ብጣዕሚ ንግሆ ወጋሕታ እዩ ዘሎ። ኣኪድ ብዙሕ ሰብ ኣይክኣቱን ሕጂ፣ ከም ዝኣቱ ናይ ተዛረብኩን። ላኪን ስብሓንላህ ሓንቲ ሓሳብ መፅያትኒ እና ብዛዕባኣ ክዛረብ ስለ ዝደለኹ እየ። ንሳ ከዓ ከምቲ ርእስቲ ሂበያ ዘለኹ ባዕልኹም ፍረዱ እያ ትብል። ባዕልኹም ፍረዱ፣ كونوا أنتم الحكم። እሱ ከዓ ካብ ምንታይ ተበጊሰ እየ? ስብሓንላህ ካብ ቀደም ያዕኒ ብጣዕሚ ሓደ ኣብ ሂወተይ ዝምነዮ ዝነበርኩ እንታይ እዩ? መፅሓፍ ክፅሕፍ። ሕጂ ስብሓንላህ ምስቲ ናይ ኣዱንያ ሃለውለው፣ ምስቲ መስኡልያት፣ ምስቲ መሻቅል፣ ምስቲ ገለ ናይ ባዕለይ ስንፈት ከዓ ጠብዓን ተወሳኺ፣ ለኣኑ ብዙሕ ፍራስ ኣለካ ክትገብሮ ትኽእል፣ ላኪን ኣጋጣሚ እቲ ጉዳይ ኣለዎ፣ ጠብዓን መሰረት ኣለዎ። ጀሚረዮ ነይረ፣ ኣቋሪፀዮ። ብዙሕ ግዜ ይጅምሮ የቋርፆ፣ ይጅምሮ የቋርፆ። ብዙሕ ከዓ ዘሕዘኒ ኩሉ ግዜ እንታይ እዩ፣ እቲ ዝፅሕፎ ሲ እንታይ ዝሓዘ ክኸውን ኣለዎ ሓደ የሕስበኒ፣ ብምንታይ ቋንቋ ክኸውን ኣለዎ የሕስበኒ፣ እንታይ እቲ ሃደፉ ከኒ፣ እንታይ እቲ ንያ፣ ያዕኒ እስታት ኩሉ የሕስበኒ ነይሩ። ላኪን ኣጋጣሚ ስብሓንላህ ኣብ ኡርዱን ምስ ከድኩ ማለት እዩ፣ ሸሪዓ ክመሃር ከለኹ፣ ኣብኡ ጠብዓን ካብቲ ቅሰስ ቁርኣን፣ ስብሓንላህ ቅሰስ ቁርኣን፣ ኣብ ቁርኣን ዘሎ ታሪኻት ዘይኮነ ናይ ብሓቂ ተረኸበ ማለት እዩ። ኣብ ቁርኣን ኣልቀሳ ክበሃል ከሎ ንዕብራ መታን ንሕና ክንመሃረሉ ብዙሕ ነገር ካብኡ ወሲድና ሲ ክንመሃረሉ ሓቂ ዝኾነ እንዲ ረብል ዓለሚን ቃል ናይ ረቢ ኮይኑ ብቁርኣን ነጊሩና። ላኪን እቲ ቀንዲ እቲ ቅሳ ዝነግረና ንኣብነት ቅሰት ኣደም ዓለይሂ ሰላም፣ እቲ ታሪኽ ናይ ኣደምን ናይ ሓዋእን ምስ ሸይጣን ዝነበረ ታሪኽ ምሳሌ ንምንታይ እዩ ረቢ ዝነግረና ዘሎ? እንታይ ክንመሃር ንኽእል ካብኡ? ቅሰት ኑሕ ዓለይሂ ሰላም፣ ናይዞም ኩሎም ቅሰስ ኣልኣንቢያ ክነግረና ከሎ ኣናእሽተይ ቅሰታት ኣሎ። ዝተፈላለየ ቅሰስ ዝበሃል ኣብ ቁርኣን ኣሎ ማለት እዩ። ቅሰስ ቁርኣን ይበሃል ወይ ቅሰስ ኣልኣንቢያ። ቅሰስ ቁርኣን ኣሎ ካልእ ኣንቢያታት ዘይኮነ ናይ ዝተፈላለዩ ታሪኽ ዝነገረና ረብል ዓለሚን። ኣብ ቅሰስ ኣልኣንቢያ ከዓ ናይቶም ኣንቢያታት ታሪኽ ማለት እዩ። ሕጂ ዓፎን ሕፅር ብሕፅር ዝበለ ስለ ድማ ስራሕ ክኸይድ ስለ ዝኾንኩ ነዊሕ ክፀንሕነ፣ ካብ ርብዒ ሰዓት ወይ 20 ደቂቃ ኣይበዝሕን። ላኪን እዚኣ ፕሮግራም ኩሉ ግዜ ክትህልወና እያ ማለት እያ። እቲ ቅሰስ ቁርኣን ኩሉ ግዜ ክንመሃረሉ መታን ክንፈልጥ ብዛዕባኡ ካብኡ ተማሂርና ክንወስድ ብዙሕ ነገር እዩ ረብል ዓለሚን ኣውሪድልና ማለት እዩ። ካብኡ ከዓ ጠብዓን ኣሎ ገሊኡ ቅሰስ ዕብራን ዒዛን ትምህርትን ክንመሃረሉ ጥራይ ረቢ ዝገለፀልና። መብዛሕቱ እቲ ካልእ ኣሕካም ከዓ ካብ ንረሱል ላ ሰለም ቁርኣን ክወርድ ከሎ 23 ዓመት፣ ኣብ 23 ዓመት ግዜ እዩ ወሪዱ። ካብ መጀመርታ ረሱል ላ ሰለም ነቢ ክኸውን ምስ ተባሃለ ጀሚሩ ጅብሪል ቁርኣን ዝወረደ ማለት እዩ። ስጋብ ዝመውት ረሱል ላ ሰለም 23 ዓመት ውሽጢ ቁርኣን ወሪዱ። ጠብዓን ቁርኣን ክወርድ ከሎ ምስቲ ቅሰስ ኣልኣንብያ፣ ምስቲ ቅሰስ ሳሊሒን ድዮም፣ ቅሰስ ናይ ተፈላለየ ቅሰስ ክበሃል ከሎ ታሪኽ ወይ ድማ ዛንታ ወይ ድማ ያታ ብዙሕ ነገር ሽም ክትቦ ትኽእል እንዲኻ። ቅሰስ ቁርኣን ምስቲ ናይ ካልእ ወዲ ሰባት ግን ሓደ ኣይኮነን። ላኪን ምስኡ ዘራኽቦ እቲ ቅሰስ ናይ ደቂ ሰባት ዘጋጥምን ወይ ድማ ካልእ ሰብ ዝፅሕፎ መፅሓፍቲ፣ ንኣብነት እዚ ልበ ወለድ ኢሉ ሰብ ዝፅሕፍ መሰለን ኣሎ። ካብ ምንታይ እዩ ልበ ወለድ ዝፅሕፎ ሓደ ሰብ? ሓደ ሰብ ልበ ወለድ ክፅሕፍ ከሎ ካብቲ ኣብ ህይወቱ ዘጋጠሞ ታሪኻት ናይ ባዕሉ ድዩ፣ ናይ ካልኦት ደቂ ሰባት ድዩ፣ ናይ ጎረባብቲ ድዩ፣ ናይ ዝሰምዖ ድዩ፣ ናይ ተፈላለየ ቅሰስ ክብል ከሎ ንሕና ብጣዕሚ ብተሸውቕ ማለት ኤክሳይቲንግ ኮይና ኢና ነንብቦ ወይ ድማ ኣብ ፊልም ክገብርዎ ከለዉ ንሪኦ። ንምንታይ? ምክንያቱ ኩላትና ንዓና ዝምልከተና ነገር ኣብኡ ኣብቲ ቅሳ ስለ ንሪኦ ወይ ኣብቲ ታሪክ ወይ ኣብቲ ፊልም ድዩ፣ ሆሊውድ ፊልም ዝፅሕፍዎ ንኣብነት ወይ ዝሰርሕዎ ካብ ናይ ደቂ ሰባት ህይወት ኣምፅኦም እዮም። ጠብዓን ክውስኽሉ ይኽእሉ፣ ከጉድልሉ ይኽእሉ፣ ዝተፈላለዩ ነገር ክገብሩ ይኽእሉ። ግን ቅሰስ ቁርኣን፣ ቅሰስ ኣልኣንብያ ኣብ ቁርኣን ግን ኩሉ ናይ ቃል ረቢ ስለ ዝኾነ ኩሉ ሓቂ እዩ ዝተረኸበ ማለት እዩ። ሕጂ ናብ እንታይ እየ ክእትወኩም ደልየ? እቲ ቅሰስ ቁርኣን ዒብራ ስለ ዘለዎ ብዙሕ ነገር ንምሃር ማለት እዩ። ንሕና ከዓ ሕጂ ምስ ቆልዑት ክንሰርሕ ከለና ንቆልዑት ብምንታይ መልክዕ ጌርና ክንምህሮም ንፅሕር ኣብቲ ፔዳጎጊ ማለት እዩ። ሓደ ካብቲ ፔዳጎጊ ቆልዓ ብጣዕሚ ማራኺ ኮይኑ ዝምህሮ ነገር እንድሕር ኣሎ ሓደ እንታይ እዩ? ከምዚ ቅሳ ታሪክ ወይ ድማ ነበረ ነበረ። ሕጂ ክትሕክየሎም ከለኻ ሓደ ግዜ ከምዚ ነይሩ ወይ ከምዚ ሕጂ ቅሰስ ናይ ዓለም ትፈልጦ ንኣብነት ሕጂ ጽውጽዋይ፣ ንሕና ቆልዑት ከለና ከመይ ጽውጽዋይ ወይ ዓባይካ ወይ ገለ ወይ ኣብ ጎረባብትኻ ወይ ገለ ሰብ ክሕክየልካ ከሎ ከምዚ ነይሩ፣ ከምዚ ነይሩ፣ ጽን ኢልካ ኢኻ ትሰምዕ ብጣዕሚ። ምኽንያቱ ብሕልፊ ገሊኡ ሰብ ኣነጋግራ ወይ ድማ ኣተሓካክያ ብጣዕሚ ኤክሳይቲንግ ገይሩ ከቕርበልካ ከሎ ጽን ኢልካ ትሰምዕ። ቆልዓ ከዓ ካብኡ ብጣዕሚ ይማረኽ፣ ካብኡ ብጣዕሚ ይሰምዕ። ሕጂ ንሕና ከምኡ ክነምህሮም ከለና ብዙሕ መጻሕፍቲ ናይ ቆልዑት ተጻሓፈ ኣሎ። ካብኡ ካብቲ መጻሕፍቲ ናይ ቆልዑት ዝንበብ ማለት እዩ። ኩሉ ግዜ እቲ ጸሓፋይ ሃደፍ ኣለዎ፣ እቲ ቆልዓ ክመሃሮ ዝደሊ። ንኣብነት ሕጂ ምናልባት ሓደ ቆልዓ ተባኣሳይ ይኸውን፣ ኣብ መዋዕለ ህጻናት ኮይዱ ምስ ቆልዑት ይበኣስ፣ ኣቑሑቶም ይወስደሎም ወይ ድማ ሪግኡ ኣይጽበይን ወይ ገለ ወይ ገለ ከምዚታት ዘሎ ታሪኽ። ንኣብነት ሕጂ ነቶም ቆልዑት ኮፍ ኣቢልና እንታይ ተማሂርና ካብዚ ታሪኽ እዚ፣ ካብዚ እዚ ቆልዓ እዚ መሰለን ዝገበሮ እንታይ ገይሩ፣ ጽቡቕ ገይሩ፣ ከምዚ ክንገብር ንኽእል ዶ፣ ይግብኣና ዶ ኣይግብኣናን እንዳበልና ምስኦም ዲስካስ ንገብር ማለት እዩ። ሓቂ ሓይሽ ብዙሕ ነገር ኢኻ ካብ ቆልዑት ንባዕሉ ትመሃር። ምኽንያቱ እቲ ዝመጾም ንዓኣቶም ኣይድያ፣ እቲ ዝመጾም ሓሳብ፣ ቆልዓ ማለት ብጣዕሚ ረብል ዓለሚን ክፈጥሮ ከሎ ጋና ካብ ብንእሽትኡ ጀሚሩ፣ ንሕና ብፔዳጎጊ እንታይ ንብሎ ማለት እዩ፣ ቆልዑት ኮምፒተንታ እዮም። ኮምፒተንታ እንታይ ማለት እዩ? ሙሉኣት እዮም። ረቢ ሙሉኣት እዩ ዝፈጥሮም። ኣሎ እንድዩ፣ ሃንዲካፕ ኮይኑ ዝውለድ ኣሎ፣ ዘይሰምዕ ኮይኑ ዝውለድ ኣሎ፣ ገለ ኣሎ፣ ገለ ኣሎ። ግን ንዕኦም ከማን ረብል ዓለሚን በቲ ሓደ ነገር ተጎደለሎም ብኻልእ ነገር ከኣ ናታቶም ስትሮንግ ገይሩ ይህቦም ማለት እዩ። ከምዚ ሕጂ ንኣብነት እዞም ኣጥፋል እንታይ እዩ ዝበሃል? ኣተውሒድ ዝበሃል ወይ ድማ ኣውቲዝም ዘለዎም ቆልዑት ንኣብነት ሕጂ ካብኣቶም ስብሓንላህ እቲ ሶሻል ኮድ ምስቲ ሕብረተሰብ ክስእኑ ከለዉ ኣይክእሉን እዮም፣ ብዙሕ ኣይፈልጡን፣ ንሱ ማለት የጸግሞም ማለት እዮም። እቲ ኣብቲ ቆልዓ ኣብቲ ንኣብነት ኣብቲ ግሩፕ ናሃቱ ወይ ኣብ ትምህርቱ ድዩ ኣብ ገዝኡ ድዩ ምስቲ ናይ ሕብረተሰብ ዘሎ እዚ ኮድ፣ ኣብነት መዓስ ከመይ ጌርካ ትዛረብ፣ ከመይ ጌርካ ተብል፣ እስታት ክስእኑ ከለዉ፣ ላኪን ብኻልእ ነገር ከዓ ብጣዕሚ ፍልጠት ረብል ዓለሚን ሂብዎም። ናይ ማትማቲክ ክእለት፣ ናይ ገለ ክእለት፣ እቲ ኖርማል ቆልዓ ምናልባት ብዙሕ ክእለቱ ሓይሊ ዘይብሉ ማለት እዩ። ሕጂ እንታይ እዩ፣ ንምንታይ እየ ከምፅኦ ደልየ? ኣነ ኩሉ ግዜ ኣብዚኣ ባዕልኹም ፍረዱ ትብል ተፈላለየ ታሪኽ ድዩ፣ ኣጋጣሚ ተረኸበ ኣብ ደቂ ሰባት፣ ኣነ ዝፈልጦ ኣባይ ድዩ፣ ኣብ መሓዝተይ ድዩ፣ ኣብ ተፈላለየ ደቂ ሰባት ዝተረኸበ ማለት እዩ። ንምንታይ እየ ከምፅኦ ደልየ? ንሕና ባዕልና ካብኡሲ በቲ እስላማዊ ዓይኒ ርኢና ክንመሃረሉን ክንፈርድን ባዕልና ዝግብኣና ማለት እዩ። ሕጂ ቅድሚ ናቱ ምእታወይ፣ ናብ ምንታይ ክንወስደኩም መስለኩም? ናብ ቁርኣን። ኣላህ ስብሓን ወተዓላ እንታይ ይብል ኣብ ሱረት ኣልኣዕራፍ? ይስማዓኩም ከም ዘሎ እኳ ስቕ ኢለ ይዛረብ ኣለኹ፣ ትሰምዑ ዶ ኣለኹም? ኣሰላሙ ዓለይኩም። ኣለኹም ዶ ትሰምዑ ኣለኹም? 20 ሰብ ኣለኹም። ይስማዕ ኣሎ? ድምፂ ፅቡቕ ይስማዕ ኣሎ? ክቡራት ኣሕዋት፣ ድምፂ ይስማዕ ኣሎ? ኣለኹም ዶ? እስኪ ምልክት ሃቡኒ። ጥራይ ይርእዩ ኣለዉ እዮም ዝብሉ። እዚኣቶም ኣይፈልጡናን እዮም ማለት እዩ። እዚ መደብና ዘይፈልጡ ኢኹም ትርእዩ ዘለኹም፣ ግን እንኳዕ ደሓን መጻኹም። ኤኒወይ፣ ድምፂ ይስማዕ ኣሎ? ድምፂ ይስማዕ ኣሎ? እስኪ ሓደ ሓደ እስኪ ሃቡኒ እንድሕር ጽቡቕ ድምፂ ይስማዕ ኣሎ። ደቂስኩም ኢኹም መስለኒ፣ ደቂስኩም ከለኹም ኢኹም ትርእዩ ዘለኹም። ድምፂ ጽቡቕ ይስማዕ ኣሎ? ሃሎ፣ ኣለኹም ዶ? ወላ ሓደ። ኦኬ፣ እሙ ዑመር ኣለኺ ዶ? ድምፂ ይስማዕ ኣሎ? እስኪ እሙ ዑመር ንገርኒ። እሙ ዑመር፣ ድምፂ ዶ ኣሎ? ድምፂ ይስማዕ ኣሎ? ወይ እዚ ቋንቋ ኣይትርድእዎን ኢኹም ማለት ኢኹም ኣብዚ ዘለኹም። ዓላ ኩሉ ሓል፣ ኣብ ሱረት ኣልኣዕራፍ ኣላህ ስብሓን ወተዓላ እንታይ ኢሉና መስለኩም? ولقد خلقناكم ثم صورناكم ثم قلنا للملائكة اسجدوا، ثم قلنا للملائكة اسجدوا لآدم فسجدوا إلا إبليس لم يكن من الساجدين. እዚ ኣብ ሱረት ኣልኣዕራፍ ኣያ 11 ዘሎ ማለት እዩ። ስጋብ 27 ዘሎ ከንብበልኩም እየ እንሻኣላህ ተዓላ። قال ما منعك ألا تسجد إذ أمرتك؟ قال أنا خير منه خلقتني من نار وخلقته من طين. قال فاهبط منها فما يكون لك أن تتكبر فيها فاخرج إنك من الصاغرين. قال انظرني إلى يوم يبعثون. إلى يوم يبعثون، نعم. قال إنك من المنظرين. قال فبما أغويتني لأقعدن لهم صراطك المستقيم. ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين. قال اخرج منها مذموما مدحورا لمن اتبعك منهم لأملأن جهنم منكم أجمعين. ويا آدم اسكن أنت وزوجك الجنة فكلا من حيث شئتما ولا تقربا هذه الشجرة فتكونا من الظالمين. فوسوس لهما الشيطان ليبدي لهما ما وري عنهما من سوآتهما وقال ما نهاكما ربكما عن هذه الشجرة إلا أن تكونا ملكين أو تكونا من الخالدين. وقاسمهما إني لكما من الناصحين. فدلاهما بغرور فلما ذاقا الشجرة بدت لهما سوآتهما وطفقا يخصفان عليهما من ورق الجنة وناداهما ربهما ألم أنهكما عن تلكما الشجرة وأقل لكما إن الشيطان لكما عدو مبين. قال ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. قال اهبطوا بعضكم لبعض عدو ولكم في الأرض مستقر ومتاع إلى حين. قال فيها تحيون وفيها تموتون ومنها تخرجون. يا بني آدم قد أنزلنا عليكم لباسا يواري سوآتكم وريشا ولباس التقوى ذلك خير، ذلك من آيات الله لعلهم يذكرون. يا بني آدم لا يفتننكم الشيطان كما أخرج أبويكم من الجنة ينزع عنهما لباسهما ليريهما سوآتهما إنه يراكم هو وقبيله من حيث لا ترونهم إنا جعلنا الشياطين أولياء للذين لا يؤمنون. سبحان الله. ስጋብ ኣያ 27 ዘሎ ማለት እዩ። ተመሊስኩም ኣንቢብኩም እቲ ተፍሲር ናቱ ዲፕሊ ክተንብብዎ ይዕድመኩም ማለት እዩ። እንታይ እዩ ዝገልጸልና ኣብዚ? ጠብዓን ካብ መጀመርታ ብሓፈሽኡ እቲ ኣያ ዝገልጾ ዘሎ ማለት እዩ። እቲ ኣያት ካብ 11 ስጋብ 27 ዘሎ ኣብ ሱረት ኣልኣዕራፍ ኣላህ ስብሓን ወተዓላ እንታይ ኢሉ? ولقد خلقناكم ثم صورناكم ثم قلنا للملائكة اسجدوا لآدم فسجدوا إلا إبليس لم يكن من الساجدين. ረቢ ልዓለሚን ንኣደም ዓለይሂ ሰላም ምስ ኸለቆ ማለት እዩ። ረቢ ልዓለሚን ይነግረና፣ ምስ ኸለቆ ምስ ወድኦ ማለት እዩ። ወዲ ሰብ ገይርዎ ሩሕ ምስ ሃቦ ነቶም መላኢካ ወንኩሎም ኣብኡ ዝነበሩ ሓደ ካብኣቶም ኢብሊስ ነይሩ ማለት እዩ። ስገዱሉ ተባሂሉ ማለት እዩ። ስጁድ ክበሃል ከሎ ከዓ ከምዚ ንሕና ንረቢ ንሰግዶ ዘይኮነ ስጁድ ተሕያ ይብልዎ ዑለማ ማለት እዩ። ከምዚ ሰላምታ ኣቕርብሉ ማለት እዩ። ንኣደም ወዲ ሰብ ስለ ዘኽበሮ ኣላህ ስብሓን ወተዓላ ኸሊፈት ልኣርድ ስለ ዝገበሮ ኣኽቢርዎ። ኩሎም መላኢካን ምስኦም ሓደ ካብኣቶም ከዓ ሸይጣን ኢብሊስ ነይሩ ማለት እዩ። ስገድ ተባሂሉ ኣብዩ ኣይሰግድን ኢሉ እሱ ማለት እዩ። ሕጂ እቲ ታሪክ ናሃቱ ከመይ ከም ተጀመረ፣ እቲ ቅሳ፣ እቲ ታሪክ ወይ ድማ እቲ ሓቂ ታሪክ ዝኾነ ናይ ኣላህ ስብሓን ወተዓላ ናይ ኣደም ክፈጥሮ ከሎን ናይ ሸይጣንን ከመይ ገይሩ ከም ዝኣበየ፣ ከመይ ገይሩ ከም ዝወፀ፣ ረቢ ልዓለሚን ከዓ ብዛዕባኡ ከመይ ገይሩ ከም ዝነገረና እዚ ኣብዚ ኣያት እዚ ኩሉ ይገልፅ ማለት እዩ። ንምንታይ እሱ፣ ኣደምን ሓዋእን ንዓና ንደቂ ሰባት ብምሉእ ማለት እዮም፣ መጀመርታ ኣቦናን ኣዴናን ስለ ዝኾኑ ማለት እዮም። ናሃታቶም ዘርኢ ስለ ዝኾንና ኩልና። ሕጂ ረቢ ልዓለሚን ንዓኣቶም ከማን ከመይ ገይሩ ሸይጣን ኣስሒትዎም ካብቲ ሓቂ መንገዲ ከመይ ገይሩ ከም ዘውፅኦም፣ ሕጂ ኸዓ እሱ እውን ንመጻኢ እውን ንዓኻትኩምን ንዘርእኹምን እሱን ዘርኡን ንዓኻትኩም ካብቲ ሓቂ መንገዲ ከውፅኡኹም ክፅዕሩ እዮም። ስለዚ ተጠንቀቁ ኢሉ ረቢ ልዓለሚን እዚ ታሪክ እዚ ኣውሪዱልና ማለት እዩ። ስለዚ፣ قال ما منعك፣ ረቢ ከዓ ሓቲትዎ፣ ንምንታይ ኢኻ ትኣቢ ዘለኻ ኣንታ ኢብሊስ? ንምንታይ ትኣቢ ኣለኻ? ንኣደም ኣይሰግደሉን ኢልካ ወይ ድማ ሰላምታ ኣይገብርን ኢልካ ትኣቢ ኣለኻ ኢሉ ረቢ ልዓለሚን ክሓቶ ከሎ እንታይ ኢሉ መሊሱ ማለት? قال ما منعك ألا تسجد إذ أمرتك؟ قال أنا خير منه خلقتني من نار وخلقته من طين. ኣነ ኣዚዘካሲ ንምንታይ ተኣዛዘይ ዘይትሰምዕ? ንምንታይ ሕራይ ኢልካ ዘይትቕበል ኢሉ ማለት እዩ። ረቢ ልዓለሚን ሓቲትዎ ንኢብሊስ እንታይ ኢሉ? قال ما منعك፣ እንታይ ምኽንያት ኣይገብርን መበሊኻ ማለት እዩ። ረቢ ልዓለሚን ጠብዓን ይፈልጥ እዩ፣ ላኪን እዚ ንዓና ትምህርቲ ክኾነና ኩሉ እቲ ታሪክ ዝኾነ ረቢ ልዓለሚን ኣውሪዱልና ማለት እዩ። ኣብ ሱረት ኣዕራፍ፣ ኣብ ሱረት ልበቀራ ኣሎ፣ ኩሉ ኣብ ካልእ ተፈላለየ ሱራታት ኣሎ ማለት እዩ። قال እንታይ ኢሉ? ما منعك الله سبحانه وتعالى ألا تسجد إذ أمرتك؟ قال أنا خير منه خلقتني من نار وخلقته من ኣነ ከመይ ገይረ ኣነ ንዕኡ ይሰግደሉ? ኣነ እኮ ካብ ሓዊ ኢኻ ኸሊቕካኒ። ፍዕለን ሸይጣን ካብ ሸራራ፣ ካብቲ ናይ ሓዊ፣ ጫፍ ናይ ሓዊ ዘሎ ሸራራ ዝበሃል ካብኡ እዩ ተፈጢሩ። ወዲ ሰብ ግን ካብ ጭቃ እዩ ተፈጢሩ፣ ካብ ጢን፣ طين لازب፣ ካብኡ ተኸሊቑ ማለት እዩ። እሱ ኣነ ካብ ሓዊ ኸሊቕካኒ፣ ንዕኡ ካብዚ ጭቃ ተፈጠረ፣ እንታይ ኢለ ኣነ ንዕኡ? غرور ሒዝዎ፣ ተሰሚዕዎ፣ كبرياء ተሰሚዕዎ ማለት እዩ። እቲ كبرياء ናቱ፣ እቲ غرور ናቱ ግን ካብ ጀና ከም ዝስጎግን ከም ዝወፅእ ገይርዎ ማለት እዩ። قال እንታይ ኢልዎ ማለት እዩ? خلقتني من نار وخلقته من طين. قال فاهبط منها فما يكون لك أن تتكبر فيها فاخرج إنك من الصاغرين. رب العالمين ኣባሪርዎ ማለት እዩ። ካብቲ ናይ ዝነበሮ ደረጃ ኢብሊስ ማለት እዩ። እምበኣርከስ እስኻ ክትክበር ኣብዚ كبرياء ክህልወካ ኣይፍቀደካን እዩ። ንረቢ ኸዓ ዝኣዘዞ ሕራይ ኢሉ ኣሚኑ ተቐቢሉ ክኸይድ ደኣ ኣለዎ እምበር ክኣቢ ከም ዘይብሉ رب العالمين ውፃእ ኢሉ ማለት እዩ። ملعون يلعن ማለት እዩ። ይወፅእ ካብዚ ክትወፅእ ኣለካ ይበሃል ማለት እዩ። فيها فاخرج إنك من الصاغرين። በቃ ካብቶም ትሑታት፣ ካብቶም ዋጋ ዘይብሎም፣ ካብቲ ረቢ ዝፀልአሎም፣ ረቢ ዝፀልአሉ ሰብ እንድሕር ኮይኑ من الصاغرين ይኸውን ማለት እዩ። ሕጂ ሸይጣን እንታይ ኣትዩ ማለት እዩ? ህልክ ኣትዩ ሽዑ ማለት እዩ። እንታይ ኢሉ ማለት እዩ? ንረቢ العالمين እንታይ ኢሉ? قال فبما أغويتني لأقعدن لهم صراطك المستقيم። ኣብቲ ናትካ ሓቂ መንገዲ ከም ስርዓት ክሕልዎም እየ፣ ካብቲ ዘለዎ ከውፅኦምሲ ህልክ ኣትዩ ማለት እዩ። እምበኣርከስ ከምኡ ካብ ኮነ ኣነ ኸዓ ኣይገድፎምን እየ ኢሉ ማለት እዩ። ሸይጣን፣ እዚ ናይ ሸይጣን ፕላን ማለት እዩ። لأغوينهم፣ ከስሕቶም፣ ካብቲ ሓቂ መንገዲ ከውፅኦም ክፅዕር እየ ኢሉ ማለት እዩ። قال أنظرني إلى يوم يبعثون። እምበኣርከስ ኢሉ፣ ኣፅንሐኒ፣ ምክንያቱ ንዓኣቶም ከውፅኦም እየ ካብቲ ሓቂ። قال فاهبط منها فما يكون لك أن تتكبر فيها فاخرج إنك من الصاغرين. قال أنظرني إلى يوم يبعثون፣ ስጋብ يوم القيامة ኣፅንሐኒ ኢሉ رب العالمين ሓቲቱ ማለት እዩ። قال إنك من المنظرين፣ ረቢ ከዓ እቲ ድልየቱ ሂብዎ። ኣፅንሐኒ ስጋብ يوم القيامة ንሳቶም ስጋብ ዝምብሉ ኣፅንሐኒ ኢሉ ማለት እዩ። ሕራይ ኢሉ رب العالمين ከዓ ሂብዎ እቲ ዕድል ንሱ፣ መጠረሽትኡ ምስ ፀንሐ እንታይ ኢሉ ማለት እዩ? قال فبما أغويتني፣ እምበኣርከስ ከስሕቶም እየ ካብቲ ሓቂ። ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين። እምበኣርከስ ኣነሲ ሸይጣን ማለት እዩ ዝብል ዘሎ ሕጂ ንደቂ ሰባትሲ ክትርእዩ ኢኹም፣ يعني ክትርኢ ኢኻ يا ربي፣ ብኩሉ ነገር ክኣትዎም እየ ኢሉ። ብኩሉ ነገር፣ من بين أيديهم፣ ኣብቲ ኩሉ ህይወቶም፣ ብየማኖም፣ ብፀጋሞም፣ ብድሕሪኦም፣ ብቅድሚቶም፣ ኣብ ሓንጎሎም፣ ኣብ ኩሉ እንዳኣተኹ ከወስውሶም እየ ኢሉ። ሸይጣን ናሃቱ ስራሕ ምውስዋስ ማለት እዩ። لأقعدن لهم، يعني فبما أغويتني لأقعدن لهم صراطك المستقيم ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين። ካብቶም ኩሎም ከዓኒ ዘመስግነካ ብዙሓት ኣይክትረክብን ኢኻ ኢሉ ማለት እዩ። ደቂ ሰባትሲ ምክንያቱ ካብቲ ሓቂ ክወፁ እንከለዉ ማለት እዮም፣ ንረቢ العالمين ኣየመስግንዎን፣ ሓቂ መንገዲ ኣይሕዙን ማለት እዮም። ካብቲ ሓቂ መንገዲ ዝወፅዎ ከዓ ሓደ ካብኡ ሸይጣን ጥራይ ኣይኮነን ዘወስሶም፣ ብዙሕ ነገር ኣሎ እንድዩ፣ ግን እቲ ናይ ሸይጣን እንዲና ሕጂ ንገልፅ ዘለና። እቲ ፕሮሚስ ዝኣተዎ ንረቢ العالمين ኣነ ከጥፍኦም ወይ ድማ ካብቲ ሓቂ መንገዲ ከውፅኦም ከም ምዃኑ ከም ዝገለፀ ማለት እዩ። ስለዚ እቲ ኣያ طبعا ብዛዕባኡ ገሊፁልና፣ ኩላትና ዓረብኛ ንኽእል على طول ክርድኣና ይኽእል እዩ። ثم لآتينهم ኢሉ ድሕሪኡ ቀፂሉ እንታይ ኢሉ? قال اخرج منها مذموما مدحورا لمن تبعك منهم لأملأن جهنم منكم أجمعين። ረቢ العالمين ከዓ ከምኡ ዶ ኢልካ? እወ፣ እምበኣርከስ ኪድ ኢልዎ ረቢ العالمين። قال اخرج منها مذموما مدحورا፣ يعني ረቢ العالمين ብፅሉእ መንገዲ ኢልዎ ማለት እዩ። قال اخرج منها مذموما مدحورا لمن تبعك፣ እቶም ተኸተሉኻን ንስኻን፣ منهم لأملأن جهنم منكم أجمعين፣ ንስኻን ተኸተልትኻን እቶም ንዓኻ ተኸቲሎም ዝኸዱን ጀሃነም ብኣኻትኩም ክመልኣ ኢሉ ረቢ العالمين ማለት እዩ። ሕጂ እዚ ወዲኡ ድሓረይ ረቢ العالمين ንመን እዩ? ነቶም ሓደሽቲ ሰባት ዝፈጠሮም ኣደምን ሓዋእን፣ ኣዳምን ሄዋንን ማለት እዩ። እንታይ ኢልዎም ረቢ العالمين? ويا آدم اسكن أنت وزوجك الجنة فكلا من حيث شئتما ولا تقربا هذه الشجرة فتكونا من الظالمين። ረቢ العالمين መጀመርታ ፈተና ንኣደምን ንሓዋእን ወይ ድማ ንሄዋንን ዝሃቦም ማለት እዩ። በሉ እምበኣርከስ ኣብ ጀነት ተቐመጡ፣ ኣብ ጀና፣ ኣብቲ ጀና ናይ ረቢ العالمين ዝነበረ ማለት እዩ፣ ተቐመጡ፣ ንስኻን ሰበይትኻን ብልዑ፣ ድላይኩም ግበሩ፣ ኣብዚ ዘሎ ኩሉ ዓይነታት ብልዑ፣ إلا እዛ ኦም እዚኣ ኣብዛ ባህር ዛፍ እዚኣ ወይ ድማ እዛ ኦም እዚኣ፣ ካብዚኣ ግን ሓንቲ ከይትንክፍዋ ተባሂሎም ማለት እዩ። ሸጀራ ማለት እያ ትሪ ወይ ድማ ትሬድ ይበሃል ብስዊድን፣ ወይ ድማ ኦም፣ ዝተፈላለዩ ኦም ኣሎ ምሽ? ኦም ጥራይ እያ ትብል፣ ሸጀራ እያ ትብል ኣብ ቁርኣን። ለኣኑ ንሕና ኣብ ቁርኣን ከምዚ ብሓፈሽ እዩ ዝገልጸልና። ኢልዎም ማለት እዩ። ወያ ኣደሙ፣ ኣንታ ኣደም፣ እስኩን ኣንታ ወዘውጅካ፣ እስኻን ሰበይትኻን፣ ንስኻን በዓልቲ ቤትካን። ንምንታይ ኣነ ሕጂ እዚ ምስቲ ናይ ሓዳር ኩሉ ግዜ ከተሓሕዞ ዝደለኹ እዚ ታሪክ እዚ ማለት እዩ፣ ወይ እቲ ቀሰስ እንሻኣላህ ዝገልጸልኩም። እንታይ ኢልዎ? ወያ ኣደም እስኩን ኣንተ ወዘውጁካ ኣልጀና ፈኩላ ሚን ሓይቱ ሽእቱማ ወላ ተቅረባ ሃዚህ ሸጀራ ፈተኩና ሚን ኣዛሊሚን። ካብዚኣ ኣይትብልዑ፣ ኣይትተንክፉ። ምክንያቱ እቲ ዝብለኩም ዘለኹ ካብቲ ኣምሪ ናይ ረቢ እንድሕር ወፂኹም ንርእስኹም ትዘልሙ ኣለኹም ነፍስኹም ማለት እዩ። ምክንያቱ ኣብቲ በደል ናይ ረቢ ግደፉ ዝበለና ክንኣቱ ከለና ነብስና ኢና ንዘልም ማለት እዩ። መጀመርታ ንምንታይ ሓደ ሰብ ኣምሪ ናይ ረቢ ሒዙ እንድሕር ኮይዱ ኣብ ፅቡቕ ደረጃ ይበፅሕ ማለት እዩ። ድሕሪኡ መን ይመፅእ? ፈወስወሰ ለሁም ሸይጣን። ሸይጣን እንታይ ክገብር መፂኡ? ወስዊስሎም፣ ከሰሓሕቶም መፂኡ ማለት እዩ። ፈወስወሰ ለሁም ሸይጣኑ ማለት ታሪክ ነዊሕ ኣሎ እዩ። እቲ ኣደም ዓለይሂ ሰላም ምስ ተኸለቀ ጭቃ ምስ ኮነ ዓቕሉ ፀይብዎ እንታይ እዩ ዝፈጥሮ ዘሎ እዚ ረቢ ኢሉ ተመላሊሱ ይሪኦ ነይሩ። ነቲ ኣካል ጋና ሩሕ ከይተነፈኸ ከሎ ከምዚ ገይሩ ይኮሕኮሖ ሸይጣን። ከምዚ ዕትሮ ዓይነት እንድዩ ተሰሪሑ ነይሩ መጀመርታ እቲ ወዲ ሰብ ማለት እዩ። ይኮሕኮሖ እዚ ድምፂ ከምዚ ናይ ጣሽሙ ናይ ዕትሮ ክትኮሕኮሖ ከለኻ ድምፂ ዝገብር ከምኡ ይሰምዕ ነይሩ ማለት እዩ። ኣልሙሂም ኣብ ካልእ ኣያታት ኣሎ ዝገልፅ ታሪክ ቅሰስ ናይ ኣደምን ሓዋእን። ድሕሪኡ ፈወስወሰ ለሁማ ሸይጣኑ ሊዩብድየ ለሁማ ማ ውርያ ዓንሁማ ምን ሰውኣቲሂማ ወቃለ ማ ነሃኩማ ረቡኩማ ዓን ሃዚህ ሸጀራ ኢላ ኣን ተኩና መለከይኒ ኣው ተኩና ምን ኣልኻሊዲን። ሕጂ ሸይጣን ክመፅእ እንከሎ ንኣደም ዓለይሂ ሰላም ከምዚ ኩሉ ግዜ ሕጂ ንዓና እውን ዘጋጥመና ማለት እዩ። ደቂ ሰባት፣ ዓፍዋን፣ ብጣዕሚ ሓደ ኣብ ህይወተይ ዝምነዮ ሸይጣኑ ማለት ታሪክ ነዊሕ ኣሎ እዩ። እቲ እወ፣ እቲ ወዲ ሰብ ወይ ድማ እቲ ኩሉ ግዜ ንዓኻ ንፅቡቕ መሲሉ ንሕማቕ ነገር ዘእትወካ ሰብ ዘወስውሰካ ኣሎ። ሕማቕ መኻሪ እኮ ሕማቕ መኽረካ ኣለኹ ኢሉ ኣይመኽረካን እዩ። ኣብነት ሕጂ ሰባት ኣለዉ ኣብ ሓዳር ኣትዮም ኣብ መንጎ ሰባት ኣትዮም ዘባእሱ ገለ ዘብሉ ሕማቕ ንምኽረካ ኢሎም ኣብኡ ኣይዛረቡን እዮም። መጀመርታ ከም ፅቡቓት መኸርቲ፣ ከም ጥዑያት መኸርቲ፣ ንዓኻ ሓላይ ከም ምዃኑ ኮይኖም እዮም ዝገልፁልካ። እቲ ናይ ብሓቂ ንኸይር ኢሉ ዝመኽረካን እቲ ናብ ሕማቕ ክወስደካ ዝመኽረካን ሓደ ኣይኮነን ማለት እዩ። ምክንያቱ እቲ ናይ ብሓቂ ዝመኽረካ እቲ ናሃቱ ምኽሪ ከማን ብዙሕ ግዜ የሕምመካ እዩ። ሓቂ ስለ ዝዛረበካ ደስ ዘይክብለካ ይኽእል እዩ። ላኪን እቲ ናብ ሕማቕ መንገዲ ዝወስደካ ሰብ ግን ብጣዕሚ ከምዚ ሙሸውቕ ገይሩ እዩ ዝምዕደካ። ናብ ሸይጣን መንገዲ ወስደካ ኣለኹ ኢሉ ኣይኮነን ዝነግረካ ማለት እዩ። ፈብታሊ ይመፅእ ሸይጣን ማለት እዩ። እንታይ ይብሎም? ፈወስወሰ ለሁማ ሸይጣኑ ሊዩብድየ ለሁማ ማ ውርያ ዓንሁማ ሚን ሰውኣቲሂማ ወቃለ ማ ነሃኩማ ረቡኩማ፣ እዚ ረቢ ከልኪልኩም ዘሎ እኮ ካብዚ ኦም ከይትበልዑ እኮ ኢላ ኣን ተኩና መለከይን፣ እንድሕር ካብዚ በሊዕኹም ሲ ንዘለኣለም ክልተ ንጉሳት ክትኮኑ ኢኹም እሞ ወንዘለኣለም ከዓ ነበርቲ ክትኮኑ ኢኹም። ስለዚ እዩ ከልኪልኩም። ኣነ ከዓ ንዓኻትኩም ብጣዕሚ ፅቡቕ ምኽሪ እየ ዘቕርበልኩም ዘለኹ። ኣነ እኮ ናትኩም ሓላያ እየ፣ ንዓኻትኩም ኢለ እየ ዝብለኩም ዘለኹ ኢሉ ሸይጣን ይመፅእ። ጠብዓን ከም ሸይጣን ኮይኑ ይኮነን፣ ከም ጥዑይ ሰብ መፂኡ ይመኽሮም ማለት እዩ። ወዲ ሰብ መጀመርታ ፈተና ዝኣተዎ ማለት እዩ። ኣደም ዓለይሂ ሰላም ምስ ሰበይቱ መጀመርታ ፈተና ዝኣተዎ ብከምዚ መልክዕ ማለት እዩ። ሸይጣን ኢኒ ለኩማ እንታይ ኢሉ ማለት እዩ? ኣን ተኩና መለከይን ኣው ተኩና ሚን ኣልኻሊዲን። ከምዚ ኢሉ ኣትዎም። ድሓር እንታይ ኢልዎም? ወቃሰመሁማ ኢሉ ረብል ዓለሚን። ወቃሰመሁማ ኢኒ ለኩማ ሚን ናስሒን። ኣነ እኮ ንዓኻትኩም መኻራይ እየ፣ ኣነ እኮ ንዓኻትኩም ደልየ እየ፣ ፅቡቕ ሓሲበልኩም እየ ኢልዎም ማለት እዩ። ፈደላሁማ ቢغሩር ረብል ዓለሚን ይብለና ማለት እዩ። ሸይጣን ብከምዚ መልክዕ ኣሰሓሒትዎም። ፈለማ ዛቃ ሸጀራ፣ ካብቲ ኦም ምስ በልዑ ማለት እዮም ክልቲኦም። ሕጂ ንሕና ኣብ ካልእ ምናልባት ሂዋን እያ ኣስሒታቶ ንኣዳም፣ ብኣኣ ሰበብ ኢና ካብ ጀና ወፂና፣ ናብ ከምዚ ፈተና ኣቲና፣ ናብ ዓለም ገለ ዝብሉ ኣሎ። ኣብ እስልምና ከምኡ የለን። ሂዋን ሓዋ ኣይስሐት፣ ክልቲኦም እዮም ተጋግዮም። ክልቲኦም ብሓደ ነይሮም። እንዲኦም እቶ ክብሎ ከሎ ረብል ዓለሚን ሰበይትኻ ሒዝካያ ኺድ፣ ክልቲኦም ግን መፂኡ ኣወሲስዎም ማለት እዩ። በሽ እቲ ወቀሳ ዝበዝሕ ኣብ ቁርኣን እንድሕር ርኢናዮ ንኣደም እዩ ዝወፅእ። ረብል ዓለሚን ዝወቅስ ዝበዝሕ ንኣደም እዩ፣ ንኣዳም እዩ። ምክንያቱ ክልቲኦም እንታይ ኢሉ ረብል ዓለሚን? ፈደላሁማ፣ ናይ ንክልቲኦም ቢغሩር፣ እንታይ ኢልዎም? ወናዳሁማ ረቡሁማ፣ ዳሕራይ ዳ፣ ዓፎን፣ ፈደላሁማ ቢغሩር ፈለማ ዛቃ፣ ክልቲኦም ጥዒሞም ማለት እዮም። ዛቃ ክልተ ሰብ እዩ። ኣብ ቁርኣን ሕጂ እቲ ዓረብኛ ሓደ ሰብን ክልተ ሰብ ክኸውን ከሎ ወብዙሓት ክኸውን ከሎ ይፈላለ እዩ እቲ ግራመር። فلما ذاقا الشجرة بدت لهما፣ ንክልቲኦም بدت لهما سوآتهما፣ ጥርሖም ወፂኦም ማለት እዮም። እቲ ዓውራ ናቶም ተራእዩ ማለት እዩ። لهما سوآتهما وطفقا يخصفان عليهما من ورق الجنة። ካብቲ ኦም ማለት እዩ፣ ካብቲ ዝነበረ፣ ካብቲ ወረቐት፣ ካብቲ ቆፅሊ ናይ ጀና ዝነበረ፣ ካብኡ እንዳወሰዱ ነብሶም ክሽፍኑ ጀሚሮም ማለት እዮም። ዓውርኦም ኣይረኣይን ነይሩ መጀመርታ። ሕጂ ሽዕኡ ምስ ሰንቢዶም ማለት እዩ፣ ይሽፍኑ ነብሶም፣ ክኸድኑ ይጅምሩ ማለት እዮም። እቲ ክዳን ካብኣቶም ዝጀመረ እዩ። ካብ መጀመርታ ክዱናት እዮም ነይሮም ደቂ ሰባት። እዚ ጥራሕካ ምውፃእ ማለት ኖርማል ኣይኮነን ድሕር ሓሲብናዮ፣ ማለት ኣብ ዘይቦትኡ ክኸውን ከሎ። ሕጂ ኣብቲ ውፅእ ወፂኻ ትረኣየሉ ግን ወዲ ሰብ ኩሉ ግዜ ሽፉን እዩ ማለት እዩ። እንኳን ዶ ሰብ፣ ወዲ እንስሳ ከይተረፈ ሽፉን እዩ። ሕጂ ካብቲ ኦም ወሲዶም ማለት እዮም። طفقا يخصفان عليهما من ورق الجنة፣ ክሽፈኑ ፈቲኖም። وناداهما ربهما፣ ረቢ ፀዊዕዎም ንክልቲኦም። وناداهما ربهما ألم أنهكما፣ ሙሽ ኣይትቕረቡ ነዚኣ ኦም እዚኣ ኢለኩም? ألم أنهكما عن تلكما الشجرة፣ ካብዛ ኦም እዚኣ ሲ ኣይትተንክፉ ወላ ሓንቲ ነገር፣ ካብ ኩሉ ግን ብልዑ። ንኣብነት ሕጂ ንሕና ኩሉ ነገር ስተ ኢሉና፣ መስተ ግን ኣይትስተ ኢሉና። ሕጂ ወዲ ሰብ እንታይ ይገብር ማለት እዩ? ዓፎን፣ ካልእ 100,000 ዓይነት ዝስተ እንዳሃለዎ ገሊኡ ሰብ ኢላ እታ መስተ ረቢ ዝሓረማ ክሰቲ ይደሊ። መስተ ሓራም እዩ፣ ዓብዪ ካብቲ ከባኢር እዩ። أم الخبائث ኢልዋ ረሱል ሰለላሁ ዐለይሂ ወሰለም። መስተ ዝሰቲ ማለት ኩሉ ነገር ካልእ ነገር ክገብር ማለት እዩ። ስለዚ ረብል ዓለሚን ከ እዛ ኦም እዚኣ ኣይትቕረብዋ፣ ምክንያቱ እዚኣ ተቐሪብኩማ ካብቲ ፈተና ወዲቖም ማለት እዩ። እቲ ሕክማ፣ እቲ ዕብራ ከዓ ረቢ እዩ ዝፈልጥ ድሕሪኡ ማለት እዩ። ألم أنهكما ኢሉ عن تلكما الشجرة وأقل لكما፣ ምሽ ኢለኩም ነጊረኩም ኢሉ ረብል ዓለሚን። وأقل لكما إن الشيطان لكما عدو مبين። ኣይነገርኩምን ኣነ መጀመርታ ምሽ ኢለኩም ሸይጣን ንዓኻትኩም ሲ ቀንዲ ጸላኢኹም እዩ፣ ኣብ ሕማቕ ክእትወኩም እዩ፣ ኣይትስምዕዎ ምሽ ኢለኩም፣ ኣይትከተልዎ ምሽ ኢለኩም ኢሉ ረብል ዓለሚን። ወቂስዎም፣ ንክልቲኦም ወቂስዎም ማለት እዩ። ዒታብ ይበሃል፣ ወቐሳ። ረብል ዓለሚን ተኾንኩም፣ ኣነ እኮ ሓቂ ነጊረኩም፣ ኣይትከታተሉ፣ ደድሕሪኡ ኣይትኺዱ፣ ዝበለኩም ኣይትስምዑ ኢለኩም ኢልዎም ረብል ዓለሚን። ألم أقل لكما ንክልቲኦም፣ ألم أنهكما ዓፍዋ፣ ኣይከልከልኩምን እንዴ? ከልኪለኩም ሽ عن تلكما الشجرة وأقل لكما إن الشيطان لكم عدو مبين። ጸላኢኹም እኳ እዩ፣ ሸይጣን እኮ ጸላኢኹም እዩ፣ ኣይትከተልዎ ምሽ ኢለኩም ኢሉና ረብል ዓለሚን። عدو مبين ማለት በቃ ኣሎ ገሊኡ ሰብ ኣብዚ ዱንያ በቃ ለይትን ቀትርን ንስኻ እንታይ ሕማቕ ነገር ክትገብር ዝደሊ፣ መታን በቲ ሕማቕ ነገር ንዓኻ ከውድቐካ ወይ ድማ ብዛዕባኻ ክዛረብ ወይ ድማ ሽምካ ክኽፍእ ኣሎ ጸላኢ። ጸላኢ ንዘለኣለማዊ ዝኾነ ጸላኢ ኣለካ። ከምኡ እዩ። ሕጂ ንዓና ከዓ ሸይጣን ዘለኣለማዊ ጸላኢ። ሸይጣን ንዓና ፍጹም ጽቡቕ ክምነየልና ኣይክእልን እዩ። ስለዚ ካብዚ ናብቲ ቅሰስ ኣነ ክሕክየልኩም ዝሓሰብኩ እዚ ከም ምእተዊ ውሰድዎ፣ ምክንያቱ ዘረክብ መሲሉኒ እቲ ናይ ዝሓሰብኮ ክነግረኩም፣ ግን እንሻላ ክነግረኩም እየ። ረብል ዓለሚን እንታይ ኢሉና ማለት እዩ? وأقل لكما إن الشيطان لكما عدو مبين። خلاص ሰሚዖም። ድሕሪኡ እንታይ ኢሉ ማለት እዩ? እዚ ከዓ ሕጂ እቲ ፍልልዩ፣ እቲ ካብቲ ህልከኛ ወዲ ሰብ ስጋብ ዝመውት ረቢ ከይሰምዐ ዝኸይድ ከም ሸይጣን ማለት ኣሎ። ገሊኡ ከዓ ናይ ኣደም መንገዲ ሒዙ ይኸይድ ማለት እዩ፣ ዓለይሂ ሰላም፣ ወናይ ሓዋ። እዞም ሰባት እዚኦም ተጋግዮም ምሽ እንታይ ኢሎም ማለት እዮም? قالا፣ ክልቲኦም እዮም እዚኦም። قالا፣ ክልቲኦም፣ ኣስተውዕሉ። قالا ربنا፣ ወይ ኣንታ ረቢ መዓረይ፣ ኣንታ ረበና፣ ظلمنا أنفسنا፣ ነብስና በዲልናያ፣ ወፂዕናያ፣ ዘሊምናያ። وإن لم تغفر لنا وترحمنا لنكونن من الخاسرين። ኩሉ ግዜ ከምዚ ንሕና ክንብሎ ዝግብኣና፣ ኣንታ ረቢ፣ ኣንታ ጎይታና፣ ኣንታ ፈጣሪና፣ ንሕና ደቂ ሰባት ኮይና ተጋጊና፣ ሳማሐና፣ غፍረልና፣ ዓፉ በለና። إن لم تغفر لنا وترحمنا لنكونن من الخاسرين። قالا ربنا ظلمنا أنفسنا፣ ኣንታ ረቢ ነብስና ዘሊምና። وإن لم تغفر لنا وترحمنا لنكونن من الخاسرين፣ ካብቶም ዝኸሰሩ፣ ካብቶም ዝጠፍኡ ክንከውን ኢና ኢሎም ማለት እዮም። ረብል ዓለሚን ከዓ ተቐቢልዎም። ረቢ غفور رحيم። ንሕና ኣብ ቁርኣን الرحمن الرحيم። ንምንታይ ረብል ዓለሚን الرحمن الرحيم ኢሉ ብዛዕባ ነብሱ? ረብል ዓለሚን وسعت رحمتي كل شيء ኢሉ። ሕጂ ንሕና ኩሉ ግዜ እዚ ታሪክ እዚ ኣብ ቁርኣን ክነንብቦ ከለና ክንርዳእ ዝግብኣና እንታይ እዩ? ኩሉ ግዜ ወላ ኣብቲ ሕማቕ ስራሕ መንገዲ እንድሕር ኣለና ኮይንና፣ ተስፋ ከይቆረፅና ተመሊስና ንረቢ ቀፍረለይ፣ ሳምሐኒ፣ በዲለ፣ ዓፉ በለኒ ኢልና ዕድል ከለና፣ ከይሞትና ኣብ ህይወት ከለና ካብኡ ተማሂርና ክነመሓይሽ ክንፅዕር ከም ዘለና እዩ። ምክንያቱ ኣብ ህይወትና ብዙሕ ታሪክ ከጋጥመና እዩ። ንሕና ደቂ ሰባት ኣብዚ ህይወት ባዕልና ኢና ታሪክና ንሰርሖ ማለት እዩ። ልክዕ ከምዚ ኣደም ዓለይሂ ሰላም ወሓዋእ ማለት እዩ። ዘጋጥመና እቲ ኣብ ህይወትና ረብል ዓለሚን ዝኸተበልና ንኽፈትነና፣ ኣብ ሓዳርና ድዩ፣ ብደቅና ድዩ፣ ብህይወትና ድዩ፣ ብስራሕና ድዩ፣ ብመሓዙትና ድዩ፣ ብዝተፈላለየ ኣብ ዓለም ሕብረተሰብና ድዩ፣ ብኩሉ ነገር ፈተና ክመፀና ይኽእል እዩ። ንሕና ካብቲ ተፈተና እሱ ታሪክ ተማሂርና እንታይ ክንገብር ኣለና ኢና ኩሉ ግዜ ክንጥቀም ዘለና። ስለዚ እዚ ታሪክ እዚ ኣብ ቁርኣን ረቢ ኣቐሚጥልና ዘሎ ስቕ ኢልና ተረት ተረት ወይ ድማ ዘይ ኣይኮነን። ከምዚ ሕጂ ኣብ ፊልሚ ሰሪሑ ድራማ መዘናግዒ ይብሉኻ። መዘናግዒ ኣይኮነን። ቁርኣን መዘናግዒ ኣይኮነን። ቁርኣን ናይ ብሓቂ ተረኸበ ነገር ታሪክ እዩ ዝነግረና። ግን ዝመስል ነገራት ኣብ ህይወትና ከጋጥመና ይኽእል እዩ። ካብኡ ከዓ ንሕና ተማሂርና ትምህርቲ ክንወስደሉ ኣለና። ኣነ ኣብ ህይወተይ ብዙሕ ሽግር ክሕልፍ ይኽእል፣ ብዙሕ ታሪክ ኣጋጢሙኒ ክኸውን ይኽእል። ግን ካብኡ እንታይ ተማሂረ? እንታይ ክብለኒ ደልዩ ረቢ? ንዓይ ካብዛ ታሪክ እዚኣ ዘምፀለይሲ እንታይ ክብለኒ ደልዩ? እንታይ ክመሃር ደልዩኒ ኢልና ኩሉ ግዜ ክነስተውዕልን ክንሓስብ ይግባኣና ማለት እዩ። قالا ربنا ظلمنا أنفسنا። ኩሉ ግዜ ንብሎ ንሕና ንግሆ ተሲእና ካብ ንግሆ ስጋብ ምሸት ረብል ዓለሚን ህይወት ሂብካና ኣልሓምዱሊላህ። ትማሊ ዝገበርናዮ ጌጋታት ረቢ ዓፍ ይበለና። እስኪ ሎማዓንቲ ክነመሓይሽ ክንፅዕር ኢልና ኩሉ ግዜ ክንሓስብ ዘለና ማለት እዩ። قالا ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين። ረብል ዓለሚን እንታይ ኢልዎም? قال اهبطوا بعضكم لبعض። ረብል ዓለሚን ውረዱ ኢሉ። ውረዱ ካብቲ ጀነት ዝነበርዎ። እቲ ዓይነት ጀና እዩ፣ ኣበይ ጀነት ቦታ እዩ፣ እዚ ኩሉ ታሪኩ ኣሎ እንድዩ። ኣብ ቀሰስ ኣልኣንቢያ፣ ኣብ ተፍሲር ዑለማእ ገሊፆሞ እንድዮም። እሱ ይኮነን ግን ንሕና ኣብዚ እቲ ካብቲ ዙብዳ ወይ ድማ ካብቲ ታሪክ ክንመሃረሉ ዝደለና ብሕፅር ዝበለ ማለት እዩ። قال ረብል ዓለሚን እንታይ ኢሉ? قال اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። ረብል ዓለሚን ኢሉ እምበኣርከስ ውረዱ፣ ካብዚ ጀነት ዝነበሩ ኩልኹም ውረዱ ኢሉ ረብል ዓለሚን። ሸይጣንን በኒ ኣደምን ውረዱ፣ ኪዱ ናብዚ መሬት መፂና ማለት እዩ። ናብዚ መሬት ዘለናዮ ረብል ዓለሚን ዝፈጠሮ ጎይታ ስብሓን ወተዓላ ካብቲ ጀነት ዝብለና ዝገልፀልና ዘሎ ውረዱ ኢሉና ማለት እዩ። እምበኣርከስ ውረዱ ተፈተኑ ኢሉና ረብል ዓለሚን። ፈተና ክወርደኩም። ለኣኑ ረብል ዓለሚን እንታይ ኢሉ ኣብ ቁርኣን ኣብ ሱረት ልሙልክ? تبارك الذي بيده الملك الذي خلق الموت والحياة ليبلوكم أيكم أحسن عملا። ኩላትና መፂና ዘለና ኣብዚ መሬት ኣብዚ ዱንያ ብተፈላለየ መልክዕ ብኸይርን ብሸርን ረብል ዓለሚን ክፈትነኩም ኢሉና። እስከ ኣብዚ ወሪድኩም እቲ ፈተና ግን መን እዩ ፅቡቕ ስራሕ ሰሪሑ ሒዙ ዝኸይድ? እቲ ናይ ብሓቂ ጀና ዝነበርናዮ ቀደም ኣቲናዮ ዝነበርና ወይ ዝነበርናዮ ጀና ንዘለኣለም ክንነብር። ምሽ ንሕና ኩሉ ግዜ ኣብዚ ዱንያ ማንም ሰብ ክመውት ኣይደልን እዩ፣ ኖርማል እዩ። ኩሉ ግዜ ክነብር እዩ ዝደሊ። ምክንያቱ ረብል ዓለሚን ወዲ ሰብ ክፈጥሮ እንከሎ ንጀና ንዘለኣለም ንክነብር ስለ ዝፈጠሮ እቲ ስምዒትና ኣሎ እዩ፣ ጌጋ ኣይኮነን። ግን ነጊሩና እዩ፣ ኣብዚኣ መሬት እዚኣ ንዘለኣለም ኣይትነብሩን ኢኹም። ዘለኣለም ትነብርዋ ናብራ ክትፅበየኩም ኣላ። ኣብ ጀና ኣላ ወይ ድማ ኣብ ጀሃነም ኣላ። ወይ ዘለኣለማዊ ጀሃነም ወይ ዘለኣለማዊ ጀና ማለት ገነት እዩ። ጀሃነም ከዓ ገሃነም ማለት እዩ ብትግርኛ፣ ንዓረብኛ ዘይትኽእሉ ማለት እዩ። ስለዚ ነዛ ገነት እዚኣ ወይ ነዛ ጀሃነም እዚኣ ባዕልኹም ኢኹም ናይ ባዕልኹም ሂስትሪ፣ ናይ ባዕልኹም ታሪክ፣ ናይ ባዕልኹም ልበወለድ፣ ናይ ባዕልኹም ቢዮግራፍ ሒዝኩም ትኸዱ። ምክንያቱ ረብል ዓለሚን ኢሉና የውም ልቅያማ ኩሉ ሰብ ነናሃቱ መፅሓፍ፣ ከምዚ መፅሓፍ እዚ ንሪኦ ዘለና መፅሓፍ ሓንቲ ተር ከም ዓተር ገና ካብ መጀመርታ ልቢ ገይሩ ስጋብ ዝመውት መፅሓፉ ኩሉ ሰብ መመፅሓፉ ክቕበል እዩ። እንታይ ይብሉ ረብል ዓለሚን? እንታይ ይብል? كفى بنفسك كفى። እንካ ረብል ዓለሚን እንታይ ይብል? እንካ እዚ መፅሓፍካ ባዕልኻ ብመፅሓፍካ ርኢኻ እንታይ ከም ዝሰራሕካ ነብስኻ ፍረድ ይብል። كفى بنفسك عليك اليوم حسيبا። ባዕልኻ ነብስኻ እንታይ ከም ዝገበርካ ኣብዚ ዱንያ ኣብዚ መሬት እዚ እንታይ ሰሪሕካ ከም ዝኸድካ መፅሓፍካ ይመስክረልካ። ለኣኑ ኣብ ሱረት ልካህፍ ረብል ዓለሚን እንታይ ይብል ይገልፀልና? يعني ما لهذا الكتاب لا يغادر صغيرة ولا كبيرة إلا أحصاها። ረብል ዓለሚን ዝኾነ ዝተዛረብናያ ዝገበርናያ ኣብ መፅሓፍ ተቐሚጡ ኣሎ። ኣብዚ ክልተ መላኢካ ኣለዉ፣ ናይ ፅቡቕን ናይ ሕማቕን ዝፅሕፉ ሓደ። ኩሉ ታሪክ ከዓ ተቐሚጡ ኣሎ። እቶም ኩፋር እቶም ሙጅሪሚን ክስንብዱ እዮም። ክርእይዎ ከለዉ እቲ መፅሓፍ፣ እንታይ ዓይነት መፅሓፍ እዩ እዚ? እንታይ ዓይነት ታሪክ እዩ? እንታይ ዓይነት ልበ ወለድ እዩ? ናይ ባዕልኻ ልበ ወለድ፣ ዝገበርካዮ ልበ ወለድ፣ ማንም ዝፀሓፈልካ ኣይኮነን። ረብል ዓለሚን ይብሎ፣ እዚ ናትካ መፅሓፍ እዩ፣ ባዕልኻ ዝገበርካዮ፣ ኣንብቦ፣ ረኣዮ፣ ባዕልኻ ነብስኻ ፍረድ። ስለዚ ኩላትና ነናትና መፅሓፍ እንዳፀሓፍና ኢና። ኩላትና ነናህና ልቢ ወለድ እንዳፀሓፍና ኢና። ረብል ዓለሚን ከዓ ካብቶም ቅድሚ ሕጂ ዝነበሩ ኣቦናን ኣዴናን ካብኡ ተምሃሩ ኢሉና ማለት እዩ። ሓቂ ሓይሽ እቲ ግዜ ከይዱ ማለት እዩ። ናይ ስራሕ ግዜ እንዳቀረበኒ ከይደ፣ ግን እዚኣ ኣያት ክውድኣ እየ። ምክንያቱ قال اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። እቲ ግዜ ከመይ ከም ዝጎይ እዩ ከዓ ዘርእየኩም። ስብሓንላህ። ረእይዎ ኣብዚ እዋን እዚ እቲ ሰዓት፣ እቲ ደቂቃ፣ እቲ ህይወትና ጉያ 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 በረካ የብሉን ናይ ግዜ ኮይኑ። ሓደ ካብቲ ዓላማት የውመል ቅያማ ምዃኑ ዝገልጽ እዩ ከዓ። ንሕና ኩላትና ኣብ ህይወት ሻንስ ዘለና ኩሉ ግዜ ተውባ ክንገብር ከም ዘለና ይገልጸልና እዚ ታሪክ እዚ ማለት እዩ። قال اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። ኣብዚ መሬት እዚ እስትቕራር ትገብሩሉ ግዜኡ ኣለኩም። መታዕ፣ ሙትዓ ዘለዎ ኣዱንያ። ኩላትና ኣዱንያ ዝጸልእ ሰብ ኣሎ፣ ኣዱንያ ክምታዕ ዝጸልእ ሰብ ኣሎ፣ ጽቡቕ ነገር ክረክብ ዝደሊ ኣሎ። ቆልዑት ሙትዓ እዮም፣ ሰበይቲ ሙትዓ እያ፣ ሰብኣይ ሙትዓ እዩ፣ ገንዘብ ሙትዓ እዩ፣ ኩሉ ሙትዓ ትምትዓሉ ነገር ማለት እዩ። ትምትዓሉ ማለት እንታይ እዩ? ትነብረሉ ግን ሃንደበት መጺኡ ሞት ሒዙካ ይኸይድ። ፈጅኣ ከምዚኣ እንዳሃለኻ ኣብ ሙትዓ ዲኻ ኣብ ገለ እንዳሃለኻ መጺኡ ብዘይ ቆጸራ ከዓ መጺኡ ይወስደካ ማለት እዩ። እቲ ረሱል ሰለላሁ ዐለይሂ ወሰለም እንታይ ኢሉና? اذكروا هادم اللذات ومفرق الجماعات። ኩሉ ግዜ ሓደ ኣሎ ዝመጽእ፣ ኩሉ ግዜ ካብቲ ናትኩም ትምትዕሉ ዝነበርኩም ዘቋርጸኩም፣ ካብ ዘፈላለየኩም፣ ካብ ጀማዕኹም፣ ካብ ሰበይትኻ፣ ካብ ደቅኻ፣ ካብ ህይወትካ፣ ካብ ስራሕኻ መጺኡ ሃንደበት ዘቋርጸኩም ኣሎ፣ ኣይትረስዕዎ። ኩሉ ግዜ መዓልታዊ ዘክርዎ ኢሉና ረሱል ሰለላሁ ዐለይሂ ወሰለም። መን እዩ እሱ? الموت። ሞት ዝበሃል ነገር ኣሎ። ኩሉ ነገር ዘፍርስ፣ ኩሉ ነገር ጠጠው ዘብል። እዚ ኣብ ማይ እንዳሰተኻያ ሙምኪን መጺኡ ኣቋሪጹ ዝወስደካ። ክንደይ ሰባት ንሪኦም ኮፍ ኢሎም ዝኾነ ነገር እንዳገበሩ ዝሞቱ ሃንደበት። ኣብ ስራሕ ድዮም፣ ኣብ ሕማቕ ነገር ድዮም፣ ኣብ ጽቡቕ ረቢ ዝፈትዎ ድዮም፣ ኣብ ገለ ድዮም፣ ስብሓንላህ ይሞቱ፣ ሃንደበት ይሞቱ። ክንደይ ወዲ ሰብ ሕልሚ ኣለዎ፣ ገለ ክገብር እየ፣ ገለ ክገብር እየ፣ እዚ ገለ ክገብር እየ እንዳበለ ዕድመ የርክቦ ግን ይኸይድ። ወቲ ግዜ ከዓ ረኣይዎ ከመይ ከም ዝቕልጥፍ ማለት እዩ። ኢሉ ረብል ዓለሚን፣ قال اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። قال فيها تحيون፣ ኣብኣ ክትውለዱ ኢኹም፣ وفيها تموتون፣ ኣብኣ ክትሞቱ ኢኹም፣ ዓፍወን፣ ኣብኣ ከዓ ክትሞቱ ኢኹም፣ ኣብታ መሬት ንሳ ማለት እዩ። فيها تحيون وفيها تموتون፣ قال اهبطوا منها፣ ዓፍወን፣ قال فيها تحيون وفيها تموتون ومنها تخرجون። ኣብኣ ክትውለዱ ኢኹም፣ ኣብኣ ክትሞቱ ኢኹም። ካብታ መሬት ንሳ እዚኣ መሬት እዚኣ ከዓ ረብል ዓለሚን የውመል ቅያማ፣ እዚ ኩሉ ካብ ኣደም ዓለይሂ ሰላም ጀሚሩ ስጋብ የውመል ቅያማ፣ ካብኣ ከዓ ክትመጹ ኢኹም ናብ ማሕሸር ማለት እዩ። ረብል ዓለሚን ኩሉ ሰብ ህይወት ሩሑ ክቦ እዩ፣ ህይወት ክቦ እዩ፣ እንደገና ክትስእ እዩ። ኣብ ቀብሪ ዘሎ ብምሉኡ ንሕና እቶም ካልኦት ዝመጹ ኩሉ ክትስእ እዩ። የውመል ማሕሸር ንየውመል ቅያማ ኣብ ኢድ ረቢ ጠጠው ክብል ሒሳብ ክሕሰብ ማለት እዩ። ومنها تخرجون ኢሉና። ድሕሪኡ ቀጺሉ እንታይ ኢሉና ረብል ዓለሚን? يا بني آدم፣ ኣንቱም ደቂ ኣዳም፣ ጽን ክምላ ክንሰማዕ ኣለና። يا بني آدم ይብለና ኣሎ። ኣንቱም ደቂ ሄዋናት ስምዑ። قد أنزلنا عليكم፣ ረብል ዓለሚን ኣውሪደልኩም ይብለና ኣሎ። لباسا يواري سوآتكم وريشا ولباس التقوى ذلك خير ذلك من آيات الله لعلهم يذكرون። ኣንቱም ደቂ ሰባት ረብል ዓለሚን ክዳን ትኽደንዎ ኣውሪድልኩም። ነዞም እንስሳታት ቆጽሊ እንታይ እዩ ዝበሃል እዚ ሪሽ፣ እንታይ ክንቲት ድዩ ቆርበት ድዩ ንኩሉ ገይሩሎም ማለት እዩ። ኣውሪድ ገይረ ኸሊቐኩም ኣለኹ ኢሉና። ጥራሕና ክንከውን ኣይኮነን ረብል ዓለሚን ኸሊቑና። እሱ ካብኡ ዝበለጸ ግን ኢሉ ولباسا يعني يواري سوآتكم፣ እቲ ዓውራኹም ዝሽፍነኩም ገይሩ ረብል ዓለሚን። ምኽንያቱ ካብ ጨርቂ ድዩ ካብ ገለ ወዲ ሰብ ክፍጠር ከሎ መጀመርታ ከምዚ ሕጂ ንኽደኖ ዘላ ኣይኮነን ተኸዲኑ። እንዳማዕበለ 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 ኣብዚ ኣከዳድና ዓይነት ጨርቂ ድዩ ገለ ድዩ በጺሑ ማለት እዩ። ሕጂ እቲ ትምህርቲ ወዲ ሰብ ከማነይ ካብ ኣደም ረብል ዓለሚን ኩሉ ኣፍሊጡ ዝኸለቆ ካብኡ ከዓ እንዳተማሃረ እንዳተማሃረ ማዕቢሉ ማለት እዩ። ስለዚ ቃሉ እንታይ ኢሉና ማለት እዩ? يا بني آدم قد أنزلنا عليكم لباسا يواري سوآتكم وريشا ولباس التقوى ذلك خير። ብሕልፊ ድማ ናይ እምነት ናይ ተቕዋ ናይ ፍርሓት ረቢ ክዳን፣ ናይ ፍርሓት ናይ ረቢ እኮ ንባዕሉ ክዳን እዩ ማለት እዩ። ኣብቲ ውሽጥና ዘሎ ማለት እዩ። ذلك خير፣ እሱ ከዓ እቲ ዝበለጸ ረብል ዓለሚን ክበካ ከሎ ማለት እዩ። ذلك من آيات الله፣ እዚ ከዓ ሓደ ካብቲ ተኣምር ናይ ረብል ዓለሚን ዝገበሮ ረብል ዓለሚን ማለት እዩ። لعلهم يذكرون፣ ምናልባት ንዝክር ንኸውን ደቂ ሰባት። ምኽንያቱ ደቂ ሰባት ረሳዕቲ ኢና። ኢንሳን ይበሃል ወዲ ሰብ ክበሃል። ኢንሳን ማለት እንታይ ማለት እዩ? ረሳዓይ ማለት እዩ። ረሳዓይ ወዲ ሰብ ኢንሳን ረሳዓይ ስለ ዝኾነ እዩ። يواري سوآتكم وريشا ولباس التقوى ذلك خير ذلك من آيات الله لعلهم يذكرون። يا بني آدم፣ ኣንቱም ደቂ ኣዳም፣ ሕጂ እውን ጽን ኢልና ክንሰማዕ ኣለና። لا يفتننكم الشيطان፣ ሸይጣን ከየስሕተኩም ተጠንቀቑ ይብለና ኣሎ ረብል ዓለሚን። كما أخرج أبويكم፣ ከምቶም መጀመርታ ኣቦኹምን ኣዴኹምን ዘውፅኦም ንዓኣቶም፣ أبويكم من الجنة፣ ካብቲ ጀናት፣ ካብቲ ጽቡቕ ዝነብርዎ ዝነበሩ ረብል ዓለሚን ድላይኩም ግበሩ ዝበሎም ቦታ ዝሃቦም ማለት እዩ። ጀና እታ ትመጽእ ዘላ ድያ? ጀና ካልእ ዓይነት እዩ። እዚ እሱ ኣይኮነን እቲ ቀንዲ ክንሓስበሉ ዘለና። ግን ኢሉና ረብል ዓለሚን እዞም ኣብ ጀና ዝነበሩ ንዓኣቶም ኣቦኹምን ኣዴኹምን ኣውፅእዎም ረብል ዓለሚን። ስለዚ ተጠንቀቕዎ። يا بني آدم لا يفتننكم الشيطان كما أخرج أبويكم من الجنة ينزع عنهما لباسهما። እቲ ተኸዲኖሞ ዝነበሩ ንኸውፅኦ ዓውርኦም ንኽረአ ገይርዎም ሸይጣን። ليريهما سوآتهما፣ እቲ ሕማቕ ስርሖም፣ እቲ ሕማቕ ኣካሎም፣ ዓፍዎም፣ እቲ ሕማቕ ዓውራ፣ ሕማቕ ዘይኮነሲ ዓውራ፣ ያኒ ዓውራ ረብል ዓለሚን፣ እቲ ክንስትሮ ዝግብኣና ሕፍረትና ማለት እዩ ዓውራ ማለት። ሕፍረትና ክንሽፈን ረቢ ዝገበረና። ሸይጣን ግን ብልዑ እዛ ካብዛ ኦም እዚኣ ኢሉ፣ ካብዛ ቆጽሊ እዚኣ ብልዑ ኢሉ ሕፍረቶም ከም ዝረኣይ ገይርዎ ማለት እዩ። ከምኡ ከይትኾኑ ንስኻትኩም ከኣ፣ كما أخرج أبويكم من الجنة ينزع عنهما لباسهما ليريهما سوآتهما إنه يراكم هو وقبيله من حيث لا ترونهم إنا جعلنا الشياطين أولياء للذين لا يؤمنون። ሕጂ እንታይ ኢሉና ረብል ዓለሚን? ከምቲ ንዓኣቶም ዘውፅኦም ከየውፅኣኩም። ኦኬ፣ ከየውፅኣኩም። ንምንታይ? ሸይጣን ምሽ ክጸንሕ ግበረኒ ኢሉ፣ ሕራይ ተባሂሉ ክጸንሕ ተፈቒዱሉ፣ ንሱን ዘርኡን ኣብዚ መሬት ምሳና ኣለዉ። ኩሉ ሰብ፣ ኩሉ ቆልዓ ክወጽእ ክውለድ እንከሎ፣ ካብ ከብዲ ኣዲኡ ክወጽእ እንከሎ፣ ሓደ ቀሪን ዝበሃል ሸይጣን ንዑ ዝከታተሎ ኩሉ ግዜ ኣሎ። ኩላትና ነናህና ሸይጣን ኣለና። ረሱል ሰለላሁ ዐለይሂ ወሰለም ክነግር እንከሎ ከምኡ ኢሉ። ደሓር ገሪሞም እቶም ሰሓባ፣ "ያ ረሱላህ፣ ወላ እስኻ?" ኢሎሞ። "እወ" ኢልዎም። "ወላ ኣነ ከማን ምሳይ ሸይጣን ዝተቐየደለይ ነይሩ፣ ላኪን" ኢሉ፣ "ናተይ ሸይጣን" ኢሉ፣ ረበል ዓለሚን ኣስላማይ ከም ዝኸውን ገይርዎ ናይ ሸይጣን ረሱል። ስለዚ ንዓይ ሕማቕ ኣይእዝዘንን ኢሉ ረብል ዓለሚን። ምኽንያቱ እቲ ሸይጣን ናይ ረሱል ሰለላሁ ዐለይሂ ወሰለም፣ ረሱል ሰለላሁ ዐለይሂ ወሰለም እቲ ኣሕካም ናሃቱ ከም ናይ ማንም ሰብ ስለ ዘይኮነ፣ ንዕኡ ሕማቕ ኣይብሎን ነይሩ፣ ኣይእዝዞን ነይሩ ማለት እዩ። ወሊዛሊክ ረሱል ሰለላሁ ዐለይሂ ወሰለም ካምል ገይርዎ ረብል ዓለሚን፣ ሙሉእ ወዲ ሰብ ገይርዎ። ንምንታይ? ዋሒ ስለ ዝነበሮ፣ ጅብሪል ይመጾ ይከታተሎ፣ ረቢ ይከታተሎ፣ ሸይጣን ናሃቱ ሕማቕ ኣይእዝዞን እዩ። ዝኾነ ነገር ሓሲቡ ከማን ረሱል ሰለላሁ ዐለይሂ ወሰለም፣ ከምዚ ኣብ ሱረት ዓበሳ ዘሎ ማለት እዩ፣ ነቶም ሃፋትም ክጽውዕ ኢሉ ነቲ ድኻ፣ ግልጽ ኣይበሎን ምስ ረኣዮ ረቢ ኸዓ ዓቲብዎ። ያ ሙሓመድ፣ ረሱል ሰለላሁ ዐለይሂ ወሰለም፣ ንምንታይ ኢኻ እቲኣቶም እዚ መጺኡ ክኣምን እንዳጸዓረስ ንስኻ ነቲኦም ኢሉ ይዓትቦ ነይሩ። ከምዚ ንኣደም ዓለይሂ ሰላም ዝዓተቦ ማለት እዩ። ምሽ ኢለኩም ኣነ፣ ከምዚ ንሓዋእ ንኽልቲኦም፣ ምሽ ኢለኩም ኣይትስምዕዎ ሸይጣን፣ ግደፍ ኢለኩም፣ እዚ ጸላኢኹም እዩ ኢለኩም ምሽ ኢልዎ ማለት እዩ። ግን በቃ ይቕረ በለልና፣ ሳምሐና፣ ዓፉ በለና፣ ያ ረቢ ተጋጊና። ረብል ዓለሚን ተጋግዩ ኣይተሓዘለይ ኢሉ ዝምለስ እዩ ዝፈቱ። ተሃላሊኹ ከምኣ ኢሉ ዝነብር፣ ከምኣ ኢሉ ዝመውት ረብል ዓለሚን ኣይፈቱን እዩ። ናይ ሸይጣን ጠባይ ስለ ዝኾነ። ሕጂ መጠረሽኡ እንታይ ኢሉ ማለት እዩ ረብል ዓለሚን? يا بني آدم لا يفتننكم الشيطان كما أخرج أبويكم من الجنة ينزع عنهما لباسهما ليريهما سوآتهما إنه يراكم هو وقبيله من حيث لا ترونهم إنا جعلنا الشياطين أولياء للذين لا يؤمنون። ስለዚ ሸይጣንን ዘርኡን ጅኑን እዚኦም ኩሎም ኣለዉ እንዲዮም፣ ምሳና ስለ ዘለዉ ምሳና ይነብሩ እዮም። ንሕና ብስሚላህ ኢልና ተዘይሰቲና ምሳና ሸይጣን ዝሰቲ ኣሎ። ብስሚላህ ተኢልና፣ ኣልሓምዱሊላህ ተዘይልና፣ ክንድቅስ ዱዓ ተዘይጌርና፣ ወሃከዛ ኣብቲ ኩሉ ህይወትና እንድሕር በቲ ናይ ረቢ ሽም ተዘይተኸላኺልና ከጥቅዑልና ይኽእሉ እዮም። ብምንታይ የጥቅዑልና? በቶም ሕማቕ ዝሰርሑ ሰባት፣ ናብ ሕማቕ ቦታ ከይዶም ዝጥቀምሉ እቲ ሕማቕ ነገራት፣ ብተፈላለየ መንገዲ። እንሻኣላህ ንሱ ኣብ ተፈላለየ ክንገልጾ እንዲና። ግን ክኣዝዩና ስለ ዝኽእሉ፣ ኣብቲ ህይወትና ክበላሽሉና ስለ ዝኽእሉ፣ ረቢ እንታይ ኢሉና? ተጠንቀቕዎም። እሳቶም፣ እሱን ናሃቱ ቀቢላን ሸይጣን ይርእየኩም እዩ፣ ንስኻትኩም ግን ኣይትርእይዎምን ኢኹም ኢሉና። ምሳና ሕጂ ኣብ ዝኾነ ቦታ፣ ኣብቲ ገዛና ድዩ፣ ኣብ ንብረትና ድዩ፣ ኣብ ኩሉ ነገር ኣለዉ ምሳና። ግን ንዓኣቶም ክንከላኸል ንኽእል በቲ ዱዓ ናይ ረቢ ማለት እዩ፣ በቲ ረቢ ዝኣዘዘና መንገዲ ተኸይድና። وقبيله من حيث لا ترونهم إنا جعلنا الشياطين أولياء። ንመን ኢሉ ረብል ዓለሚን? እንታይ ኢሉ? እቶም ሸያጢን ድማ ኣውልያ፣ ሓለፍትን ወነንትን ናይ መን እዮም? للذين لا يؤمنون። ነቶም ኢማን ዘይብሎም፣ ነቶም ዘይኣምኑ ብረቢ፣ ናታቶም ሓለፍትን ወነንትን። መን እዩ ሕጂ? ረቢ ዘይኣምን እንድሕር ኮይኑ መን እዩ ዝውንኖ? ሸይጣን እዩ ዝውንኖ። ረቢ ዘይኣምን እንድሕር ኮይኑ መን ይውንኖ? ነፍስያ ናቱ ትውንኖ፣ ሃዋ ናቱ፣ ድልየት ናቱ፣ ስምዒት ናቱ፣ ኩሉ። ሓደ ሰብ እንታይ ይብልዎ ሕጂ ኣብዚ ኤሮጳ ወይ ኣብዚ ናይ ዌስት ኣተሓሳስባ እንታይ ይብሉ? ደድሕሪ ስምዒትካ ኺድ እዮም ዝብሉኻ። ስምዒትካ እንታይ ይብለካ ንዑ ተኸተሎ። ዋ፣ ስምዒት ጀሃነም ዝእትወኒ እንተኾይኑ እወ ተኸተሎ። ከምኡ እዮም ዝብሉ። ምኽንያቱ ኣይኣምኑን እዮም፣ ያ እምነት የብሎምን። ስለዚ ነፍስያ ድማ ሓደ ካብቲ ነፍስያ ናብ ሕማቕ ትወስደካ ሓደ ሓንቲ ነፍስያኻ እያ። ውሽጥኻ ነፍስኻ ሕማቕ ትመርሓካ ኣላ። ሸይጣን ምስኡ ኣሎ፣ ጸላኢትካ ነፍስያኻ ኣላ፣ ሸይጣን ኣሎ፣ እዞም ኩሎም ኣለዉ ማለት እዮም። ሕጂ ጠብዓን ኣነ እዚ ታሪክ እዚ ከምፅኦ ዝደለኹ ንምንታይ እዩ? እዚ ሓቂ ታሪክ ኣብ ቁርኣን ዘሎ እዩ። ንዓና ከዓ ብዙሕ ነገር ኣብ ሂወትና የጋጥመና ማለት እዩ። እዚኣ ከም ምእተዊት ቁፀርዋ፣ ምክንያቱ ኣነ ሓቂቀተን ዳይሬክት ናብታ ናተይ ታሪክ ክእተወኩም ዝደለኹ ንምንታይ እየ? ዘጋጠመና ብዙሕ ነገር ስለ ዘሎ ኣብ ሂወትና፣ ኣብዚ ዘመናዊ ሂወትና ንሕና ብዙሕ ግዜ ምናልባት ኣብ ቁርኣን ዘሎ ታሪክ ኣብ ርሑቕ ዘሎ ዘይኮነ ይመስለና ማለት እዩ። ላኪን ንሕና ቁርኣን ዘምፃእልና እዚ ኩሉ ታሪክ ቅሰስ ኣንብያ ወላ ቅሰስ ቁርኣን ዝነገረና ካብኡ ዕብራ ክንወስድ ማለት እዩ። ናይ ዩሱፍ ዓለይሂ ሰላም ኣሕዋቱ ደቂ ኣቦኡ ከመይ ገይሮም ጸላእቲ ኮይኖም ኣብ ክንደይ ሽግር ዝእተውዎ፣ ቁርኣን ናይ ብሓቂ ዝነግረና ናይ ታሪክ ናይ ዩሱፍ ዓለይሂ ሰላም ካብ ጋና ብንእሽትኡ ሒዙ ስጋብ ዝበጽሕ ስቕ ኢሉ ተረት ተረት ኣይኮነን ክንምሃር። ምክንያቱ ፍዕለን ክንደይ ሓው ጸልአካ ሓው ኣሎ፣ ክንደይ ሓው ኣሎ ኣብ ሕማቕ ዘብጽሐካ፣ ክንደይ ሰበይቲ ኣላ ጸላኢ ትኾነካ፣ ክንደይ ደቅኻ ኣለዉ ጸላኢ ዝኾኑኻ፣ ኣብ ክንደይ ነገር ክእትዉኻ ይኽእሉ እዮም። ግን ካብቲ ሓቂ መንገዲ የውጽኡኻ ዶ ኣይውጽኡኻን እዩ ትሕቶ። ንዕኦም ብኸመይ ጌርና ክንከላኸል ንኽእል? ስለዚ እታ መጀመርታ ናይ ብሓቂ ተረኸበት። ሕጂ ኣነ እቲ ዝነግረኩም ታሪኻት ክኸውን ወይ ድማ እቲ ቅሳ ዝነግረኩም ንመጻኢ ማለት እዩ። እዚ ምእተዊ ኮይኑ ኣብ ሂወትና ናይ ብሓቂ ተረኸበ ማለት እዩ። ከምዚ ሕጂ ኣብ ፊልሚ ከምፁ ከለዉ ካብ ሪየል ታሪክ እያ ኢሎም ሓደ ሓደ ግዜ ይፅሕፉ እዮም። ወይ ድማ ልቢ ወለድ ኮይና ካብ ሓቂ ተረኸበት፣ ኣብ ሓቂ ደቂ ሰባት ተረኸበት ኮይና ካብኡ ኣውፂና ፀሓፍናያ ኢሎም ዘምፅዎ ታሪኻት ኣሎ። ብከምኡ ዓይነት ከቕርበልኩም እየ። ብዘይግድስ ኣብ መን እዩ ተረኺቡ፣ ኣበይ ቦታ እዩ ተረኺቡ፣ ሽም ኣይጠቅስን እየ። ላኪን ናይ ብሓቂ ታሪክ ዝተረኸበ እዩ። ካብኡ ግን ንሕና ክንመሃር ዝግብኣና፣ ኣብነት ንሕና ሓደ ኣስላማይ ኢሉ፣ ሓደ ሙእሚን ኢሉ፣ እቲ ሸርዒ ናይ ረቢ ብኸመይ ይጥቀመሉ፣ ብኸመይ ኣብ ሂወቱ ኣብ ተግባር የውዕሎ፣ ካብኡታት ንክንመሃር ክመጽእ እየ። እንሻኣላ ክምለሰኩም እየ ኣብ ተፈላለየ ዕድል ዝረኸብኮ ማለት እዩ። እዚኣ መደብ እዚኣ ባዕልኹም ፍረዱ ወይ ድማ ኩኑ ኣንቱም ልሑከማ። እዚኣ ሕጂ ከም ምእተዊ እየ እምበር ቅሰስ ኣልኣንቢያ ክዛረበላ ዘይኮንኩ፣ ግን ሓደ ሓደ ነገር ዝመሳሰል ከዓ ከምኡ ከምጽእ እየ። እንሻኣላ ተዓላ ረቢ ይወፍቐና። ርእይቶኹም ክሰምዕ ክደሊ እየ። ኣብዚኣ እንድሕር ኢንተረስት ኣለኩም ኮይኑ ክንቅጽለላ ርእይቶኹም ሃቡኒ። ድሓር ሸር ኣይትረስዑ ኢኹም። ኣቲኹም ኣብ ዩቱብ እውን ሳብስክራይብ ኣይትስነፉ ኢኹም። ካልኣይ ከዓ ኣንቱም ሓደ ሓደ ሰባት ማለት ዝበዝሕ እኮ ትበዝሑ ብጣዕሚ ሞራል ትህቡን ሓቦ ትህቡን ኣጆኹ ትብሉን እንዲኹም ትበዝሑ። ጀዛኩሙላህ ኸይር፣ ባረከላሁ ፊኩም ክብለኩም ይደሊ። ግን ሓደ ሓደ ሰባት ከዓ ኣለዉ ዝፅሕፉ፣ ተፈላለየ ዝፅሕፉ ማለት እዩ። ያዕኒ ማለትሲ ድልየቶም እዩ ክፅሕፉ ድላዮም፣ ግን ንዓኣቶም ናይ ግድን መልእኽቲ ክልእኸሎም ስለ ዝደሊ ማለት እዩ። ኣነ ኣብዚ ወፂኤ ተፈላለየ ነገር ሸር ክገብር ምሳኻትኩም ዝደለይክዎ ካብ ሂወተይ ድዩ፣ ካብቲ ዝፈልጦ ንእሽተይ ትምህርቲ ድዩ፣ ካብ ተፈላለየ፣ ንፀወታ ኣይኮንኩን ኣነ ዝመፅእ ማለት እዩ። ሲሪየስ ስለ ዝኾነ ተፈላለየ ዘየድሊ ቅጭ ዘምፅእ፣ ዓፎን ማለት ቅጭ ዘምፅእ ኣሎ ኮመንትታት ትሪኦ፣ ሓሊፈ እየ ዝኸይድ። ምናልባት ንስኻትኩም ይመስለኩም ከምኡ ተዛሪብኩም ንዓይ ብዙሕ ኤፌክት ክገብረለይ ይኽእል ኢልኩም ትሓስቡ ሰባት እንድሕር ኮንኩ ግዜኹም ኣይተጥፍኡ። ምክንያቱ ኣብ ተፈላለየ ነገር ፈተና ሓሊፍካ ኢኻ ናብ ከምዚ ሰብ፣ ብጣዕሚ ክቡር ዝኾነ ሰብ ግዜኡ ዝህበካ፣ ሓንጎሉ ዝህበካ ቀሊል ሰብ ኣይኮነን። ኣብ ሙሉእ ዓለም ዘሎ ማለት እዩ። ካባይ ዝፈልጥ፣ ካባይ ዝልብም፣ ካባይ ንላዕሊ ክንደይ ተመክሮ ዘለዎ፣ ካባይ ንላዕሊ ክንደይ ታሪክ ዘለዎ ማለት እዩ። መፂኡ ግዜኡን ወቅቱን ክህበኒ እንከሎ ንዓይ ብጣዕሚ ብኣኽብሮት እየ ዝሪኦ ማለት እዩ። ቀሊል ነገር ኣይኮነን። ስለዚ እዚ ከምዚ ነገራት ሓደ ሓደ ዘየድሊ ቁሩብ ትለይሲ ክንምዕብል ንፈትን ማለት እዩ። ወዲ ሰብ ኣብ ምንታይ ኢኻ ክሪቲሳይዝ ትገብሮ ክንፈልጥ ኣለና። ኣብ ዘይኮነ ቦታ፣ ኣብ ዘይኮነ ዘይግብኣካ ኣቲኻ ክትዛረብን ወይ ድማ ክትፅሕፍን ወይ ገለ ከለኻ ግን ንባዕልኻ ኢኻ ትምዝን ዘለኻ እምበር ንወላ ሓንቲ ኣይኮነን። እዚ እውን ምክንያቱ ናይ ግድን እቲ መልእኽቲ ንኩሉ ሰብ እዩ። ኣንቱም ብሃይማኖት ዘፈላለየና ድዩ ብኣይዲዮሎጂ ዘፈላለየና ብዙሕ ነገር ትፅሕፉን ትብሉን ከዓ ቦርድ ከምኡ ኣነ ምክንያቱ ብዙሕ ኣይጭነቐሉን እየ ንሱ። እቲ ቀንዲ እቲ ማጆሪቲ ወይ ድማ እቲ ዝበዝሕ ህዝቢ እዚ ነገር ንዓና ጠቕሚ ኣለዎ ኢሉ ዝእመነኒ ሰብ እንድሕር ኣሎ ኮይኑ ንሃቱ ጥራይ እዩ ዘገድሰኒ። ንዕኡ ለይትን ቀትርን ከመይ ገይረ ኣማዕቢለ ከቕርበሉ እየ ጥራይ ዝፅዕር ማለት እዩ ዝደሊ። ምክንያቱ ኣነ ብዙሕ ነገር ካብዚ ስለ ድመሃር እሱ እውን ይጠቕመና ኣሎ ዝብል ሰብ እንድሕር ኣሎ ኮይኑ ብጣዕሚ እንዳመስገንኩ፣ ምክንያቱ እዚ ኩላትና ንመሃረሉ ንጥቀመሉ ስለ ዝኾነ፣ ኣነ እውን ዝመሃረሉ ስለ ዝኾነ፣ ወዝምነዮን ንረቢ፣ ካብ ረቢ ዝፅበዮን ዝደሊ ከዓ ንዓይ ኣጅሪ ክፅሕፈለይ ክኸትበለይ የውም ልቅያማ እዚ ስራሕ ዝገብሮ እዚ ረብል ዓለሚን ተቐቢልዎ ኢኽላስ ገይሩለይ ዝኾርዓሉን ኣብ ጀና ኩላትና ተራኺብና ብጽቡቕ ንረኣየሉን ክኾነለይ እየ ተስፋ ዝገብር ማለት እዩ። ኩሉ ሙእሚን ሓወይ ኣስላማይ ኣስላመይቲ ረብል ዓለሚን ቐፊሩልና ጀና ክንኣቱ እዩ ትምኒተይን ተስፋይን። ምኽንያቱ ኣብዚ ምስ ማንም ንምትህልላኽ ኣይኮነን ማለት እዩ። ረብል ዓለሚን እዚ መድረኽ እዚ ፈጢርዎ ንኸይሪ ክንጥቀመሉ፣ ንጽቡቕ ክንጥቀመሉ ክንጽዕር ስለ ዝደሊ፣ ወዝመጽእ ታሪኻት ዝነግረኩምን ናይ ማንም ሰብ ጉድለትን ናይ ማንም ሰብ ታሪኽን ንምውጻእ ኣይኮነን፣ ግን ክንመሃረሉ፣ ምኽንያቱ ካብኡ ክንመሃር ስለ ዘለና፣ ስለ ዝኾነ ማለት እዩ። ባረከላሁ ፊኩም ጀዛኩሙላሁ ኸይር። ጎየ ሕጂ ናብ ስራሕ ክወጽእ እየ። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ከምቲ ረብል ዓለሚን ዝበሎ፣ ቁል ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረብል ዓለሚን። ያ ረቢ፣ ኩሉ ነገር ንገብሮን ንብሎን ንሰርሖን ኣብ ህይወትና ንኽንነብር ኢልና እዚ ኩሉ ንደኽሞም ኩሉ ንረብል ዓለሚን ኣጅሪ ክተበልና፣ ጸሓፈልና፣ ኣብቲ ጽቡቕ ሰሓኢፍ ናትና ጸሓፈልና ያ ረብል ዓለሚን ብቁድረቲካ ወዓዘመቲካ ወጀላሊካ። اللهم اغفر لنا وارحمنا وتب علينا إنك أنت التواب الرحيم. اللهم أعنا على ذكرك وشكرك وحسن عبادتك. اللهم آمين. وآخر دعوانا أن الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.